هلو منكبل. هلو زيادة أنا رحيلي. رحيل؟ من رحيل؟ رحيل أفكارك. أوه رحيلة أنت هذا موبايل كيلانديم. أنا خاص حند بزيفل تقصر مسكون تنقي من يزول زلهم. هو حق خبنا يقولنا جيريز دول الكازلهم. مو أنت هذا أنا دحام بزليتي مدري أبقولنا. دحاني هجي كتمس أنا تقلدو. هجي أبع اللخي. هو حجي أب كبابي جزوتنا لهم. مو حج دا أقوالي بمنتهي كمتساكي أوتوبوس درو ودينين قال تاكسي حاسس قبل أنت خوي نمبر. مو أب كبابي جزوتكم تلخي نجازا مخيري الصباح ولا قداس أنت خوي أنجي هنا زين الراخب. الله خدو رحيلة أنت إذا أسئلكي الله خوزا دايم هل فيك الأسب أب ساعات نسخة سلة اللي ندوي لكم كاليس استرف مودعتا جيزي جيسكا كريو أوا انتاي مودعتا إلكا زرواي زخم انتاي دخل كونكي تمالدو تسبقين بركن هذا حتوك حتى زيادة ما أعرف عندي ماشيم كم زفكركا تفاليتي خامش كسام خندي خاطر فكرني عاطي رحيلة هجسم بر أفريقني قال استفتر نجر ألوديو زحتت قدر يملس الليم ما أعرف عندي كم زفتو كده أمم دخمي كراج سألكي نسخنا أي مالت كل أنتنا أخي علم بزيب أخي نأي ترجمة بلان نيم باري مسرت نسخ يا أخي نسخنا عيلكي قبل علي زت أدلكني فليتي فترتي خيم نأخذ ملاي كابتن فت أري دقيمة كاب زمسكنو نجر تقصر حدا نسيم كجنا كله فشخت أخي زكيرة يتسنانا دخم كسمو عن كله لو حاتكي حالي يحبني بخمي كم زقال صالك كمان عندي بحث أرز بلا أبنت فقري سلسخونكي فتوتي ما أني مقصر يكون ما دارقتي يقولون جناسي نمنت يخمو أبزليتي عبدقة كونكي تلف على فنزل لخيم دحاني كبرتي نزلت أمك على سلازة اسمع خاني بلبي زي مسكناكم كبرات قوالا نستيتي بقبري أريخاني خم فقري مكبر مخانو مهير كاني خم هيبا قبل نفسي ترح يتعامني كيبل أبنت كون كاني خم عنون أخذ من لاي تؤمناي فقري حوات بمحلافي كابتي زحبنا له تاريك نحيواتي أو دازبلو كما خفكار نتزخونو دقا أنستيكن ديكوا سناي نجر نسكونا نيرم هيلو رحيل على خدو هيلو على خدو رحيلة اوي تقاريت أتمال أوف تمسكن دويلام يقرأيتها كبرتي كارد ودعاتني كويناب كيام رحيلة زخونكو يزيت نقرن حجي سنبر بتعين فرحي حكي جلس كونك علخي دحان زخونكو يبلين قس قطري كرئي مسدل خنيرة كتمت أن بافاتن قلطف ساعات يأخنن اللوم أنت رحيلة نايمنتي ساعاتيو ورا انت حكونكي بجاح نقرني يقريتا معاري 30 دقائق تعرفون اللو زقبركا جيكا انت مسيحات صبو كاو بسترفا قنا سلاتي زقبركا اللي كله نقر بالبي زمسكنا الكام من البات حجي انت يزير خيبكاني داقما انت تراخمنا مكناس نايز كله بزرزر كنقرك ايه كساب شعقنا نبسخ حالو بسانكي هيواتك خيتبلاشو را انت سفان زلكا سبيخا بتعمي كم زافك راكاون ايترس اخم هيلو رحيل على خدو رحيل أتا مالديم إزنيرو نيمود أتا زرب مس رحيل أفكاريتي بحيوتي كمزي أقوال جيرة أفكيرا فلت ترجم فقري بآيتا محيريم إيدا قوريسا كثبكا قربي سترفم نسان لو حاتها نيب حاكي كمان سبدا يزبل زخونا أبرخرخ بلا كندا جزي زيريمو ويكم مسا كاب زلالة بزيك العالم كل نقر فوخس إلوني الدلنيا يزبل سبن فقارو زي طرف موحد مكبر اتحاد عند حالة بسميت رح زي كوناس سميت متسامدو أن دا جنازة بخير ألوهم
ብዝኾነ ካብ ገዛይ ናብቲ ዝነበረቱ ቦታ መኪና ኢስራዳ ስለ ዝኾኑም ታክሲ ደልየ ኮለል እንተበልኩካ ግና ኣብ ኣጉል ሰዓት ስለ ዝነበረ ፍጹም ክረክብ ኣይከኣልኩን። ክንዲ ዝኾኑን ዘለኒ ተንፋስ ኣኻኺቦም ብውሽጢ ጸሎት እንዳብጻሕኩም ዝስንጠቕ ሰናጢቐ ዝበተኽ በታቲኸ ከም ናይ 100 ሜትሮ ጉያ ተቀዳዳማይ ብዘይ ልበይ ተወንጭፍም ኣብ ከባቢ ገዛውቶም በፂሕም ዝዝራኸብኩም ናይ ጎደና ቴሌፎን እንተኸለልኩም ራሄል እንተበልካ ግና ራሄል ትመስክር ከይራኸባ ኣይከኣልኩን። ኮለል ክብል ሰዓት ይሕሊፈ ኣብቲ ቦታ በፂሕም ውሽጠይ ፍርሓት ስለ ዝኣሰሎ ጽቡቕ ገይረ ከሰላስል ኣይከኣልኩን። እንታይ ከም ዝገብሩን ጭንቕ በለኒ ኣቕሊ ዓፂበ ነቲ ገዛውቲ ለይቲ ምድሪ ከም ሕሱን ፈተሽኩ። ቴሌፎኖን ኣብ ኢዳ ከም ዘላ እንዳፈለጥኩ በቃ ናብ ቁፅራ ስቂለ ደወልኩም። ከም ምፅዋዕ ትፅዋዕ ነይሮም የግዳስ ዘርከበ ሰብ ክቐበላ ገና ኣይሰማዕኹን። ናይኹን ኬዳ እንተኸወይና ዝብሉ ሕቶታት ንኣእምሮይ እንዳናውፁ ክሳብ ረብሪበርኩምሽ ዝብል ደለኽዎም። ራሒለ ግና ሸታማይ ኮይና ደኣ ተረፈት እምበርከ ከራኽባስ ኣይከኣልኩን። እቲ ኩነታት ብጣዕሚ ስለ ዘፍርሐኒ ሜታ ከምዛ ዝበሉኑ ፊቕፊቕ ኢለ ነብኣኹም። ከምዚ ኢለ ዝነብኣኹ ኣብ ሂወተይ ሙሉእ ንመጀመርታ ጊዜ ፍቕራን ዕለቱ ኣብ ልበይ ኣኩሊዱ እርግኣስ ኣንኩም። ንስታ ገለ ኮይና ማለት ሂወተይ ከም ትርመስ ስለ ዝፈልጥ በቃም ኣብ ባዲ ዘይብለይ ሽማ ብኣውታ እንዳፀውኣኹ ነብኣኹም። ሙዳኣቱን ኣብታ ዝነበርክዋ ኣብ ማእኸል ጎደና ተዘርጊሒ ኣብጋሕክዎም። ኣጋ ወጋሕታ ዝነበረ ዛሕልሒቡ ምስ ሓደ ገንግና ስለ ዝተበራበርኩ ኣብኡ ናይ ምሕላይ ምክንያት ብቕፅበት ስለ ዝተረዳእኒ ከም ኣእምርኡ ዝሓተ ሰብ ራሒለይ እንዳበልኩ መሊሰ ነቲ ክኸሎ ዝሓደርኩ ቦታ ደጋጊመ ኮልኩ ግና ራሒለ የላን። ድምፃ ከይሰማዕኹ ገፃ ከይረኣኹ ብሕዙን መንፈስ 3 ሰሙን ኣሕለፍኩም። ኣብ ውሽጢ 3 ሰሙን ግና ንኣነ ምርካብ ዘይፈሓርኮ ጉድጓድ ኣይነበረን ግና ኣይተዓወትኩን። ብኡ መጠን ሓዝነ በርትኡ ውሽጢ ተቃፂሉ ሰባት ኣሸገርኩም። ልምዶ ፅባሕ ድሓየ ይሰምዕ እንዳበልኩ ከለኹ ግና ብዘይ ድሓያ ኣዋርሕ ይሕለፍኩም። ብምንታይ ምክንያት ከም ተሰበረት ፈፂሙ ክርዳእኒ ኣይከኣለን። በዲለያ ወይ ኣቀይመያ ከይኮን ነብሰይ ደጋጊመ ፈቲሸ ዋል ሓደ ካባይ ከሰውራ ዝኽእል ኣበር ኣይረሃብኩን። ሚስጥር ይኹን ቁንቁኝኡ ኣደንፆኒ። ኣብ ዓለም እቲ ዝኸፍአ ነገር ከዓ ፅባሕ ከረኽቦ ይኽእል ኢልካ እንዳሓሰብካ ካይረኸብካዮ ምስ ተፈላለዩ እንታይ እስከ ኣለዎ ኣቐዲማ ዘየድውልለይ እንታይ እስከ ነይርዎ ረኺባ ዘሎ ሽግር ምሳይ ዘይትማኸር ፍቕሪ ማለት እንታይ ማለት ድዩ? ልቢ ንልቢ ተዋሒብካ ንዝመፅእ ነገር ብሓባር ምግፋድ ኣይኮነን እሞ ኣብዚኣ በፂሓ ደኣም ምዝ ኩሉ ብልሓ እንታይ እንዝዎም ራሒለይ ብጣዕሚ ሕማቕ ጌሮም ወረናይ ሓንትኹን እንዳበልኩ ክትስእን ክድቅስን ጸሎት እንዳገበርኩ ዝኾነ ነገር ብዛዕባ ከይሰማዕኹ 6 ወሪ ኣሕለፍኩም። ሽዑስ ተስፋ ስለ ዝቆረፅኩም ድሕር ራሒለይ እንታይ ከይተርፈኒ ምባል ሂወተይ ቁንቁል ኣፋ ደፍኣኽዎም። ምውኣለይ ምምሳይ ባርኮንን ጨና ኣልኮል ዝጸልእ ዝነበርኩ ሰብ ቀንዲ ደጋፊ ኮይነ ተሰርኣኹም። ጸማም ሓደ ደርፉ ክሳብ ኣንቀሪ መልኤ ራሒለይ ሰንከልከል እንዳበልኩ ጨደርኩ ንገዛም። ኣደይ ምስክነይቲ ከም ዝሓዋ ተቐቢላ ጉራብቲ ከይረብሽ ብስክፍታ ኣለመለክት ብለኒ ተረባሪብና ኩሉ ነገር ጽልምት ምትሉኒ። ኣብ ነፍሰ ከፍ ዝኸርኩ ራሒል ዝብል ሽም ስም ጥርሒ ዝነቀህ ራሒለይ ኩሉ ነገረይ ተማሊኣቱ ሕልም ኢለም ሰብሓን ሰብ ክነብር ዘይክእል እንተኮይኑ ንምንታይ ይፋቐር ይብል ነይሩ እሞ ሓደ ከምዚ ከመይ መዓዝ ወረዶም በዚ ቀላዓለም ሓቂሙ ምስክነይቲ ራሒለይ ናይ መውድሓ ድምፃ ጥራይ ገዲፋትለይ ተሰወረት። ብምስትምሳል ሓደ ዓመት ብዘይዋል ሓደ ድሓ ኣሕለፍኩም።
ህይወተይ ዘራጊቱ ዝበትኑ ድሮና ኮይኑ ንኽእከብ ፋሕ በለን ኣይርኢኻ ምስኣን ክኸፍእ ብዝኾነ 2 ዓመት ምስ ገበርኩ ግና ምእንቲ ኣደይ ሓላለይ ክብል ህይወተይ ካብ መዓሪ እንዳፃዕር ከለኹም ካብ ሰማይ ዝተለኣኸት ፃዕዳ ርግቢት ዶ ክብላ ሓንቲ ጓል ብገለ ኣጋጣሚ ስለ ዝተላለኹም ነብሰይ ክሕድስ ግርም ሓገዘትኒ ምስኣውን ፅቡቕ ከም ሰብ መጥን ተዋሓድና እዚ ክብል ከለኹ ግና ንራሒለይ ረስእያ ማለት ኣይኮነን ሓደ ምሸት ኣብ ሓደ ካፈ ምስያ ኣግባል ከለኹ ቴሌፎነይ ድምፂ ኣስመዐት መን ዳኣሉ እንዳበልኩ ተቐቢለ ሄሎ ምስ በልኩም ሄሎ ዝብል ድምፂ ጓል ኣንስተይቲ ተቐበለኒ ደጊመ ሄሎ ምስ በልኩ ግና ዝምልሰለይ ሰብ ኣይረኸብኩን ተኣፅያ ከይትኩን ሞባይለይ ተኣዚበ መሊሰ ሄሎ መን ክብል ምስ በልኩም ሕጁን ሄሎ ተራይ ዝብል ግብረ መልሲ ሰማዕኹ ከላ እዚኦም ስኢሎም ዝላገፁ ዘሎ ኢለ መልሲ ስለዘይረኸብኩም ቴሌፎን ኣፂ ናብ እላለይ ተመለስኩም ኣብ መንጎ ግና ኣንታ ራሒለይ ዶ ትኸውን ኢለ በዚ ልበይ ሓፍ ኮፍ በልኩም ራሒለይ ምክንያት መጥፊያ ከይነገረትኒ እዚ ኩሉ ሽርብ ኢላ ሃጋ ንሳወ ንሳ ትኸውን ንሳ ክትከውን ኣለዋ ገና ዘረባይ ከይወዳእኹ ካለኹ ቴሌፎነይ ድምፂ ኣስመዐት ደጊማ ከይፅወት ኮላ ትቐብል ኣቢለ ራሒላ ዲኺ ሄሎ ሃቀ ተዛረቢ ራሒላ ዲኺ ድምፂ ከይሰማዓኹ ቴሌፎን ተኣፅወት ኣነ ዘይኹንኩ ኣፅያ እታ ዝደወለት እምበር ኣታ ፈጣሪ ራሒለይ ደኡፍ እንዳበልኩ ዓይኒ ቴሌፎነይ እንዳርኣኽ ከለኹም መሊሳ ቴሌፎነይ ድምፂ ገበረት ሓደ ዓይነት ቁፅሪ ሄሎ መን ክብል ሄሎ መን ክብል ሄሎ መልሲ የለን ሰዓት ይቆፅር ዘረባ ግን ወይ ከም ምሳይ ዝነበረት ጓል ኩነታተይ ምስ ተዓዘበት ቴሌፎን ምንጥላ ቢላ ሄሎ መን ክብል ምስ በለት ብርቱ ኣውያት ሰሚዒ ቴሌፎን ተዓፅወት እንታይ ምዃኑ ስለዚ ተረድኣና ኣነን ካልኣይተን ተጠማሚትና ስቕበልና ትራይ ናይ ራሒለይ ኣውያት ኣይኩኑ እምበር